ጥዕና ሃበልና፣ ከመይ ቀኒኹም ክቡራትን ክቡራንን? ሶኒ ድሕሪ ቀትርን ረቡዕ ንግሆን ዝቐርብ መደብ ብሂል ቀዳሞት ንጅምር ኣሎና። ናይ ሎሚ መደብ ብሂል ቀዳሞት ብምኽንያት ናይዚ ዓመቱ ኣቑጺሩ ዘሎ ንመላእ ዓለም ኣብ ከቢድ ሻቕሎት ኣውዲቑ ዝርከብ ኮሮና ቫይረስ ዝተዳለወ እዩ ክኸውን። ንሎሚ እምበኣር ሓደ ካብቶም ከየባተኹ ድምጺ ሓፋሽ ዝከታተሉን ዝሳተፉን ዝነበሩ መምህር ዑቕቢት ሓድጉ ቅድሚ ሒደት መዓልታት ካብዛ ዓለም ምስንባቶም ዝለገስዎ ምኽሪ ኢና ከነቕርብ። ሰናይ ምክትታል። እዚ ሕጂ ንሕና ዝተኣውጁ ዘሎ እሞ ንድሕነትና ኣይትላገቡ፣ ኣይትቃረቡ፣ ፍንተት በሉ ዝብል ዘሎ፣ ኣብ ገዛኹም ኮፍ በሉ ዝብል ዘሎ ሲ ክሳዕ ዝሓልፍ እዩ። መዓት ሓላፋ እዩ ዝብል ኣሎ። ሸምቦባ ሓልፍ። ሕጂ እዚ እውን ክሓልፍ ስለ ዝኾነ ሲ ጥንቃቐ ክንገብር። ሕጂ ኣነ ሹቕ በጺሐ ክመጽእ ከለኹ ሲ ዓበይቲ ሰባት እንዳተቋየቕኩ እየ መጽየ። ይቋየቑ ነይረ። ኣታታ ኮንኩም ኣታ ትፈልጡ እንዲኹም። ንስኹም እንዲኹም ዓበይቲ። መን ደኣ እዩ እሞ ክምዕዶ እቲ ሰብ? መን ደኣ እዩ እሞ እቲ መንእሰይ ከ ከረድኦ? ባዕልኹም ተላጊብኩም ኣፍ ንኣፍ ተዋሂብኩም ኣይትወሃቡ እንዳበለ ሰብስ ሃንደበታዊ ከም ዝኾነ እዚ ሕማም እዚ ሲ ይግለጽ ኣሎ። ከምቲ ናይ ቀደም ኣይኮነን። እቲ ናይ ቀደም ኣይፍለጥ ኣይብል ብናይ ባህላዊ ነገር ይግበር ነይሩ። ሕጂ ግን ተመርሚሩ ኣበይ በጺሑ፣ እንታይ በጺሑ፣ መከላኸሊኡ ኸ ኣብ እንታይ እዩ ዝበሃል ዘሎ እዋንሲ ምጥንቃቕ የድልየና እዩ እየ ዝብል ኣነስ። ከምዚ ትጠቕስዎ ዘለኹም፣ እቲ ሕማም ተላገብ ካብ ቅድም ዝጸንሐ እዩ። ከመይ ገይሩ ይከላኸሎ ነይሩ እቲ ናይ ቀደም ሕብረተሰብ ክንብል ንኽእል? ምዕባለ ብዘይነበረሉ፣ ጠንቂ ናይቲ ሕማም ዘይፍለጠሉ ዝነበረ፣ ግን ተመሓላለፊ ምዃኑ፣ ተላጋቢ ምዃኑ እቲ ሕማም ግን ተለልዩ ብኸመይ ይጥንቀቐሉ ነይሩ? ኣብቲ እዋን እቲ ዝነበሩ ሹመኛታት ንበሎም፣ ምስሌነታት ነይሮም፣ ሹመኛታት ነይሮም። ብኸመይ የማእዝንዎ ነይሮም ነቲ ሕብረተሰብ ከምዚ ዓይነት ሕማም ተላገብ ክኣቱ ከሎ? እዚ ትእዛዝ ይወሃብ እዩ። ኣብ ዓዲ ኣብዛ ገዛ እዚኣ ኣትያ ክበሃል ከሎ፣ ነታ ገዛ እቲኣ ከም ትውሸብ ይገብርዋ እዮም። ካብቲ ዓዲ ርሕቕ ዝበለ ገዛ ስርሖም። ገዛ ተሰሪሕዎም ኣብኡ እቲ ዘድሊ መግብን መስተን ይቕረበሎም ኣብኡ። እንዳተጠንቀቕካ እዩ። ስቕ ኢልካ ሃንደፍ ኢልካ ኣይትኣትዎን ኢኻ ናብኡ። ምኽንያቱ እቲ ተመሓላላፊ ሕማምሲ ኣዝዩ ሃሳዪ እዩ ነይሩ ኣብቲ እዋን እቲ። ሞት ነይሩ እዩ። ጥራይ ሕጂ ኣይኮነን እቲ ሞት። ሞት ነይሩ እዩ። ምኽንያቱ ኣይነበሮን፣ ሕክምና ኣይነበረን፣ ክንክን ኣይነበረን፣ ጽርየት ኣይነበረን፣ ዓይነት መግቢ ኣይነበረን። ከምኡ ስለ ዝኾነ ከድካ በይኑ ትውሽቦ፣ ኣምላኽ ፈልጥ ኢልካ ዝሓወየ ሓዊ ዝሞተ ከዓ መውት እዩ ነይሩ። እቲ ሰብ ከጥንቃቐ ክሳብ ክንደይ ይጥንቀቕ ነይሩ ኣብቲ እዋን እቲ? ብዘይ መጠን ይጥንቀቕ እዩ ነይሩ። ዳርጋ ኣይትልገቡና ዝበሃል ነይሩ። ኣብዛ ገዛ እዚኣ ከምዚኣ ኮይኖም እንድሕር ተባሂሉ ናብቲ ገዛ ሓዊ እውን ክትፅሕር ኣይትኸይድን ኢኻ ነይርካ። ተላጋቢ እዩ፣ ቲፎ ኣትያቶም እንዳኣከለ። መብዛሕትኡ እኳ ኣብዚ ናህና ኣይነበረን፣ እዚ ቲፎታት ገለመለ ድሓር ይመፀና፣ ካብ ዶባት እዩ ዝመፅእ ነይሩ። ካብኡ መፀና ስለ ዝነበረ ኣብኡ ንሳቶም ናይ ገዛ ርሶም ነይርዎም እዩ እቶም ዶባትና። ካብቲ ቦታ ኢኻ ትፈልዮ። ካብ ቦታ ፈሊኻ ስታይ ትገብሮ፣ ገደብ ትገብረሉ እቲ ቦታ። እቲ ዝነበረ ሽዑ እንታይ እዩ? ሽንፋእ፣ ጻዕዳ ሽጉርቲ፣ ቀይሕ ሽጉርቲ ደቋቑስካ ነቲ ገዛ፣ እወ፣ ምንጻግ፣ ሓደ ሓደ ቆጽልታት ኣምጺኻ ከም በዓል ጭዕንዶግ ዝመሰለ ኣምጺኻ እንታይ ምዕጣን፣ ተዓጥኖ ነቲ ገዛ ከም ዝዕጠን ይግበር። እዚ ከም ዓይነት መድሃኒት፣ ከም መፈወሲ ዝግበር ዝነበረ እዩ፣ ሜላ ናይ ምፍዋስ። ካብ ገዛ ኣይትውፁ ይበሃል ነይሩ ዶ ኸውን ኣብቲ እዋን እቲ? ናብቶም ዝሓመሙ ኣይትኺዱ ዳ እዩ ነይሩ እምበር፣ ስራሕኻ ኣይትስራሕ ኣይነበረን ነይሩ እዩ። ንጥፈታቱ የካይድ እዩ ነይሩ። እንዳተጠንቀቐ እዩ። ግን ብጥንቃቐ ባህልና ኣሎ እንድዩ፣ ንዒቕኒ ፈንፊኑኒ እውን እኮ ኣሎ። ከምኡ ዝኣምሰለ እውን እኮ ኣሎ። ግን ብዝኾነ ብሜላ ጌርካ ካብኡ ከም ዘይለግበካ ሜላ ትገብር ነይርካ ኢኻ። ዋላስ ቤት ናብ ቤት እኮ እዩ ነይሩ። እንታይ ዓይነት መምርሒታት ናብ ህዝቢ ይቐርብ ነይሩ ወይ ሓበሬታታት ወሃብ ነይሩ? ኣብቲ እዋን እቲ ምናልባት ሎሚ መራኸቢ ብዙሃን ኣሎ። ኣብቲ እዋን እቲ ግን መራኸቢ ብዙሃን ኣብ ዘይነበረሉ፣ ህዝቢ ክጥንቀቕ ከም ዘለዎ ብኸመይ እቲ ሓበሬታ መሓላለፍ ነይሩ? እቲ መልእኽቲ። ኣብ ዓዲ እከለ ኣትዩ ተተባሂሉ፣ ነተን ዓድታት እቶም ዘይኣተዎም ዘለዉ ከም መኽሪ፣ ከምዚ ኮይኑ ኣሎ እሞ ከም መገሻ ይኽልከል ነይሩ እዩ እኮ። ዋላ ኣብ ቀብርን ኣብ ገለን ከምዚ ሕጂ ዘሎ ይኽልከል ነይሩ እዩ። ልክዕ እቲ ህዝቢ ተላጋባይ ምዃኑ ስለ ዝፈልጦ ጥንቃቐ ነይሩ፣ ይፈርሕ ነይሩ እዩ። ብዘይ መጠን እዩ ዘፍርሕ እኮ። እዚ ተላገብ፣ ሕማም ተላገብ፣ ሕማም ቲፎ፣ ሕማም ንፍዮ፣ ሕማም ክስታይ ክበሃል ከሎ ብዘይ መጠን እዩ ዘሰክፍ። ስለ ዘሰክፍ ከኣ ኣይትቐርቦን ኢኻ። መብዛሕትኡ ኣባና ኣይሰገረን እየ ዝብሎ ኣነ። ሓደ ሓደ ተተረኺቡ ከኣ በዚ ዶባት ክሳዕ ምቅጻል ይበጽሕ ነይሩ። ሕራይ መምህር፣ እዛ ምውሻብ ትብል ቃል ንባዕላ ካብ ቀደም ዝነበረት ድያ? እወ። ከመይ እያ? ኣነ ከም ዛንታ ደጊያት ድዕቡል ከይትወልድ ንጓሎም ወሺቦማ ዝብል ታሪኽ ኣሎ። ወሺቦማ እንታይ እዩ? ምስ ካልእ ከይትራኸብሲ ንበይና ፈልዮማ ማለት እዩ። ምፍላይ ማለት እዩ። ፈሊኻ ምቕማጥ ማለት እዩ ምውሻብ። ስለዚ እቲ ምውሻብሲ ቃልና እዩ። ካብ ቀደም ነይሩ እዩ። ካብ ኣጋጣሚ ኣብ ባሕሪ ነገስታት ዝነበርሉ እኮ እዩ። እቲ እዋን እቲ ከምቲ ታሪኽ ሕጂ ንጓሎም ቅድስቲ ሃና ወሺቦማ ዝብል ብሰፊሕ ታሪኽ ኣሎ። እቲ ምውሻብሲ ካብኡታት ዝመጸ እዩ። ካብ ቀደም ፈሊኻ ተቐምጦ ንሓደ ሰብ ከይራኸብ ትገብሮ እዩ። ምውሻብ ፍሉይ ኩነታት እዩ። ኣብ ፍሉይ ኩነታት ንበይኑ ተብሎ እምበር ኣብ ገዛኻ ተቐመጥ ተዓቀብ እዩ። ተሓየብ ደኣ እምበር ተወሸብ ኣይኮነን። ምውሻብ እንታይ እዩ? ምውሻብ ፍሉይ ነገር እዩ። ከምዛ ዛንታ ዝበልኩኹም ደጊያት ድዕቡልሲ ስለምንታይ እዮም በይና ፈልዮማ ንዓኣ? ሓይሮማ ኣይኮኑን፣ ወሺቦማ እዮም ነይሮም ከይትራኸብ ምስ ሰብ። ስለዚ እቲ ምውሻብ ዝበሃልሲ፣ እቲ ቃልሲ ኣብቲ ፍልይ ዝበለ ኩነታት ክርከብ ከሎ እዩ እቲ ምውሻብ ዝበሃል። እዚ ግን ኣብ ገዛኻ ኮፈል ግን ምውሻብ ኣይኮነን። ኣብ ገዛኻ መጺኻ እኮ ኣይትውሸብን ዘለኻ። ምስ ኣዴኻ ኣለኻ፣ ምስ ኣቦኻ ኣለኻ፣ ምስ ኣሕዋትካ ኣለኻ፣ ምስ ኩሉ ኣለኻ፣ ትራኸብ ኣለኻ። እንታይ ደኣ እቲ ቫይረስ ከይመሓላለፍ ደኣ ኢኻ ገዛ ትፈሊ ዘለኻ እምበር ተወሺብካ ኣይኮንካን። ስለዚ እታ ምውሻብሲ ኣብቲ መዝገበ ቃላት ተሎ ሃሰስ ምባላ እውን ጽቡቕ እዩ። ጽቡቕ መምህር፣ ጽቡቕ እርማት እዩ። ሓደ ሓደ ግዜ እውን ንጠቕሶ ኢና እዚ ትብልዎ ዘለኹም። ቀደም እቲ ምዕባለ ዘይነበረሉ፣ እቲ ሕማም እውን እንታይ መበገሲኡ ዘይፍለጠሉ ዝነበረ፣ ግን ከም ተላጋቢ ሕማም ፈሊጡ እቲ ህዝቢ ዘድሊ ጥንቃቐ ይገብር ነይሩ፣ ይምእዘዝ ነይሩ። ብኣንጻሩ ግን ኣብዚ ዘለናዮ እዋን እቲ ንቕሓት በሪኹ፣ እቲ መራኸቢ ብዙሃን ዓብዩ፣ ጠንቂ ናይቲ ሕማም ተለልዩ፣ ከምዚ ንፈልጦ ዓለም ኣብ ዝለዓለ ናይ ምዕባለ ደረጃ ትርከበሉ ዘላ እዋን፣ ከምዚ ዝጠቐስኩሞ ቀዲምኩም፣ ቀጻሊ ይዝረብ ኣሎ፣ መምርሒታት ይወሃብ ኣሎ፣ ምኽርታት ይልገስ ኣሎ። ግን ጥሕሳታት ይረአ። ካብ ምንታይ ኮን ይመስለኩም እዚ? ዓስብለኪ ክርብለኪ ተኣበኽን ነብርበልኪ ዝበሃል ኣሎ። ግን ከምኡ ኣይንብልን ደኣ እምበር እቲ ነገር እኮ ናባኻ እዩ ዝመጽእ። እሞ ኸኣ ተመይምዩ ተፈቢሉ ካብ ሰብ ናብ ሰብ ከም ዝመሓላለፍ፣ በየናይ ኣገባብ ከም ዝመሓላለፍ ነዚ ከይተገንዘብካ ሸለል ምባል መን ክኽእለኒ እኮ እዩ እዚ። ዘይከኣል እኮ እዩ መጺኡ ዘሎ። መኣስ ቃልሲ ኮይኑ እዚ፣ መኣስ ቦክስ ምውቓዕ ኮይኑ። እዚ እኮ ንገዛእ ርእሱ ሓደ ረቂቕ ዝኾነ ነገር እኮ እዩ መጺእና ዘሎ። ረቂቕ ዝኾነ ክንሪኦ ዘይንብል ኣንበጣ ንሪኦ ኢና። ተረኣናዮ ሳዕሪ በሊዑ እዩ ዝኸይድ። ሰብ ቀቲሉ ይከይድን እዩ። ብኻልእ መንገዲ እዩ ነቲ ሰብ ዝቐትሎ ብጥምየት እምበር። ወተሃደር ትሪኦ፣ ኣንበጣ ክበልዓካ ተመጸ ትሪኦ፣ ንህቢ ክነኽሰካ ተመጸ እውን ትሪኦ። እዚኣት ኩሉ ትሪኦ ኢኻ። ቫይረስ ግን ኣይትሪኦን ኢኻ። ስለ ዘይትሪኦሲ በየናይ መንገዲ መጸካ ኣሎ? ማዕጾ እኮ ዓጺኻዮ ቫይረስ ኣይክልከልን እዩ። ተናኻሳይ ከልቢ ግን በትሪ ጌርካ እውን ትኽልክሎ ኢኻ። ወለዲሲ ቀደም ግደፍ ተልካዮሲ ግደፍ እዩ። ግበር ተልካዮ ግበር እዩ። ምኽንያቱ እቲ ግበር ከኣ ንጽቡቕ እዩ። እቲ ኣይትግበር ከኣኒ ኣብ ሕማቕ ኩነታት ከይትወድቕ እዩ። ንጽቡቕ እዩ። ኣብዚኣ ኣይትኺድ ኢኻ። ኣሽንኳይ ነዚስ ንኻልእ ረቂቕ ነገር እኳ ዝመኽሩና ዝነበሩ። በርቂ ኣብ ዳዕሮ ወድቕ ምዃኑ ተጠንቀቑ ብልዎ። በርቂ ኣብ ዳዕሮ ይተፅልሉ ይብሉና ነይሮም። ውሕጅ ከይመፀ ከዓ ኣብ ሩባ ርባ ኣይትፅንሑ። ውሕጅ ትሪኦ ኢኻ። እንድሕር ተሃሚልካ ግን ወስደካ እዩ። ኣብኡ እንድሕር ኣብቲ ሩባ ርባ ፀኒሕካ። እዚ ግን ካብ ውሕጅ ዝገደደ እዩ። እምበር ብውሕጅ ደኣ ሰብ ይጠፍእ እንድዩ። ግን እቲ ውሕጅ እንዳረኣኻዮ እዩ ዝወስድ፣ እንዳስሓቐ። እዚ እውን እንዳስሓቐ ከይወስደና እኮ ኢና ንፈርሕ ዘለና። ምኽንያቱ ኣበይ ኣሎ? ክንሪኦ እምበኣር እዩ ክመፀና እምበኣር ውሕ እንዳበለ ከም ከልቢ ድዩ ክመፀና ደኣ ቫይረስ? ኣይመፀናን እዩ ከምኡ ኢሉ። ብምንታይ እዩ ዝመፀና? ብረቂቕ መንገዲ እዩ ዝመፀና። እቲ ረቂቕ መንገዲ ከዓ ተፈሊጡ፣ ተመርሚሩ፣ ሊቃውንቲ ፈሊጦሞ በየናይ ናብ ሰብ፣ ናብ ሰብ ከም ዝሃሲ፣ ኣበየናይ ደረጃ ከም ዝቐትል፣ እዚ ኩሉ እዚ ተፈሊጡ ከሎሲ፣ ኣሽካዕሊልካ ምኻድሲ፣ ንሕና ንብሎ ከም ዓበይቲ ነቶም መናእሽቲ ተጠንቀቑ። ክውል ኢልካ መዓት ሓላፊ ዝበሃል እንታይ ድዩ? እቲ ክውል ኢልካ እኮ እዩ ብገዛ ምዕፃው። ካበይ? ካብቲ ነንሕድሕድካ እቲ ሓደ ምስ ሓዞ እቲ ሓደ ዝላባዕ ክውል ኢልካ መዓት ሓላፊ ዝበሃል ኣብ ገዛኻ ተሓየም ንሱ ክሳዕ ዝኸይድ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ሓደ ካብ ንጡፋትን ከየባተኹ ተሳታፊ መደብ ብሂል ቀዳሞትን ዝነበሩ ነፍሲሄር መምህር ዕቑቢት ሓድጉ ቅድሚ ካብዛ ዓለም ምስንባቶም ዝሃቦ ርእይቶ ኢና ኣቕሪብናልኩም። ሕጂ እውን ካብዚ ዓለማዊ ተላባዒ ሕማም ኮሮና ቫይረስ ንምክልኻል ዝሕግዙ ምኽርታት ካብ ምትግባር ድሕር ኣይንበል። ንቕሓትና ኣበሪኽና ድሕነትና ነውሕስ እናበልና ንሰናበት። ኣዳላዊ መደብ ዮናስ ኣብርሃም ከም ሎም ብሰላም የራኽበና።